ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ተንታኒ ኩዕሶ እግሪ ኤውሮጳ ጋዜጠኛ ራፋኤል ሃንጊስተን ንBBC ሬድዮ 5 ላይፍ ኣብ ዝሃቦ ቃለ መጠይቕ፣ ዚዳን እዚ ዘለዎ ብ8 ነጥቢ ፍልልይ ካብ ባርሴሎና እንተዘየመሓይሽዎ ክስጎግ ከም ዝኽእል ተዛሪቡ። ብ8 ነጥቢ ድሒሩ ክውድእ እንተኽኢሉ ክሰጉዎ ዓይኖም ከም ዘይሓስዩን ካብኡ ብዘይከፍእ ውፅኢት እውን ዝሰገግዎም ኣሰልጠንቲ ስለ ዘለውስ ብዘይዳን እውን ክንግረም ኣይንኽእልን ኢሉ። ናይ ሊግ ውፅኢቶም እንተዘየመሓይሾም እሞ እዚ ኩሉ ክሳብ ሕጂ ዝሰርሖን ዝሰዓወቶን ንኸንቱ ይኸውን። ኣብ ቻምፒየንስ ሊግ ወላ እውን ከምቲ ዝድለ ጽቡቕ ከይተጻወቱ ሕጂ እውን ክዕወትሉ ይኽእሉ እዮም። ንሶም ዘተኩርሉ ግና ምስ ባርሴሎና ዘለዎም ናይ ዕብላለ ውድድር ኮይኑ ካብ ሕጂ ንድሓር ዕብላለ ሪያል ማድሪድ ተረኪባቶ እያ ክበሃለሉ ዝጀመረሉ እንደገና ንድሕሪት ክምለሱ ዝቕበልዎ ኣይኮኑን ኢሉ። ምስኡ ብተተሓሓዘ ድሕሪ ስዕረቶም ብጊሮና ፕሬዚደንት ፍሎሬንቲኖ ፔሬዝ ኣብ መቐየሪ ክፍሊ ብምእካብ ሕርቃኑ ከም ዝገለጸሎም ማርካ ጸብጺባ። ውልቃውን ናይ ጋንታን ዓወታቶም ናብ ከምዚ ዓይነት ሸለልትነት ከውድቖም ሕጉስ ከም ዘይኮነን ብባርሴሎና ብ8 ነጥቢ ክፍለዩ ቅቡል ከም ዘይኮነን ሓቢርዎም። ካብ ዝሓለፈ ነሓሰ ኣትሒዙ ሪያል ማድሪድ ውልቀ ህፃወትታ ዝረኽብዎ ዝነበሩ ናእዳን ሽልማትን ናብ ሸለልትነት ከየውድቖም ዝብል መጠንቀቕታታት ዝግባእ ቆላሕታ ዘይሃበቶ ስለ ዝኾነት ሕጂ ኸዓ ሓቅነቱ ኣብ ግብሪ ምርኣዩ ኢልናኩም እንዲና ዝብሉ ኣይተሳእኑን። ኣጥቃዓይ ቸልሲ ኣልቫሮ ሞረታ ኣብ ቸልሲ ሕጉስ ከም ዘሎን ኣብታ ክለብ ክሳብ 10 ዓመት ክጸንሕ ዕድል ተዝወሃቦ እውን ሓንጎፋ ኢሉ ዝቕበሎ ምዃኑን ገሊጹ። ኣቐዲሙ ምስ ናይ ጥልያን ማዕከን ዜና ስፖርት ዝገበሮ ቃለ መጠይቕ ኣብ ለንደን ብዙሕ ከም ዘይጸንሕን ለንደን ከዓ ጭንቀት ትገብረልካ ከተማ ምዃናን ክብል ተዛሪቡ ብዝብል ዝወፀ ጸብጻብ ስለ ዝነበረ ካብኡ ተበጊሶም ዝሓትትዎ ጋዜጠኛታት ክምልስ ከሎ ናይ ምርድዳእ ጸገም እዩ እምበር ኣነ ከምኡ ይበልኩን። ኣብ ቸልሲ ሕጉስ እየ ዘለኹ። ወላ እውን 10 ዓመት ፈርም ተዝብሉኒ ምፈረምኩ። ለንደን ጭንቀት ትገብረልካ ይበልኩን። ብዙሕ ዕልቕልቕ ናይ መካይን ኣለዋ ማለት እየ እምበር ለንደን ጽብቕቲ ከተማን ፈትያ ከ ኣለኹ ክብል ተዛሪቡ። ኣብ ባርሴሎና ዝመደበራ ቴሌቭዥን ቤተፈ ኔይማር ካብ ባርሴሎና ምውፁ ከም ዝተጣሕሰ ጸብጺባ። ካብ ጽላሎት መሲ ናጻ ክኸውን ዝወፀ ኔይማር ህይወት ፓሪስ ከም ዝተጸብዮ ከም ዘይጸንሖ እታ ቴሌቭዥን ብተወሳኺ ትሕብር። ኣብ PSG ምስ ካቫኒ ብጉዳይ ሪጎለ ክበኣስ ከሎ ኣብ ጸወታ ኣንጻር ማርሴይ ብቀይሕ ተባሪሩ እዩ። ብተወሳኺ እውን ብኣሰልጣኒ ኡናይ ኤምሬ ኣብ ቪድዮ ዝተመርኮሰ ነዊሕ መግለጺ ከም ዘይሐጉሶ ይግለጽ። ብኣንጻሩ ኸ እታ ንድሕሪት ገዲፍዋ ዝኸደ ባርሴሎና ዝኸሰረቶ ከም ዘይትመስልን ኣብ ኩሉ ግንባራት ከዓ ብመሪሕነት ትምርሽ ምህላዋ ንኔይማር ካብቲ ህይወት ባርሴሎና ከም ዘቕንኦን ዝናፍቖን ዝገብሮ ነገር እዩ። ኔይማር ኣብ ዝቐረባ መዓልታት ኣብ መሰልጠኒ ማእከል ባርሴሎና ከም ዝበጽሐ ዝዝከር እዩ። ኣርሰናል ንተጻዋታይ ናፖሊ ጆርጂኒዮ ካብ ዝመጽእ ክረምቲ ከተፈርሞ ትዘራረብ ኣላ ክትብል ቱቶ ማርካቶ ናይ ጣልያን ተወኪሳ ዝጸብጸበት ዘ ዴይሊ ስታር እያ። ናፖሊ ኣብ ሰሪኣ ጣልያን ካብ 11 ጸወታታት 10 ግዜ ብምስዓር ትመርሖ ዘላ ኮይና ዴሪስ ማርቲነስ ቀንዲ ኮኸብ ተጻዋታይ ክኸውን ከሎ ጆርጂኒዮ ከዓ ኣብ ማእከል ምክፍፋል እቲ ጸላዊ ተጻዋታይ እዩ። ኣብ ቦታ ናይ ግራናይት ጃካን ኣሮን ራምስን ዝጻወት ጆርጂኒዮ ወዲ 25 ዓመት ኮይኑ ሓያል ጸወታ ናይ ምቁጽጻርን ኩዕሶ ኣብ ምክፍፋልን ርኡይ ጽልዋ ዘለዎ ምዃኑ ክፍለጥ ከሎ ተጻዋታይ ሮማ ሮጃ ኒጎላን ኣብ ኣንጻር መጋጥምትኻ ዝበርትዐ ዝገጠምካዮ ተባሂሉ ምስ ተሓተተ ጆርጂኒዮ ክኸውን ኣለዎ። ክትሕዞ ብጣዕሚ ኣሸጋራዊ እዩ። ኩዕሶ ኣብ ምክፍፋል ብጣዕሚ ቁጡብ ስለ ዝኾነ ንኡ ክትቆጻጸሮ ኣብ መንጎ ደኺምካ ኢኻ ትተርፍ ክብል ገሊጽዎ ነይሩ እዩ። ጆርጂኒዮ ኣብ 2017 ኣብ መላእ ኤውሮጳ ክንዲ ናቱ ብዙሕ ኣላታት ዝሃበ ከም ዘሎ ከዓ ብተወሳኺ ይሕበር። ብቐዳም ጆሴ መሪኖ ጋንቱ ንቶተንሃም 1-0 ድሕሪ ምስዓራ ካብ ሜዳ እናወፀ ናብ መስኮት ካሜራ እንዳርአየ ኣመልካቲቶ ኢዱ ኣብ ከንፈሩ ገይሩ ሹሽ ክብል ከም ዝተረኣየ ዝፍለጥ እዩ። እንታይ ማለት ካይ ተባሂሉ ብጋዜጠኛታት ምስ ተሓተተ ገለ ሰባት ኣለዉ ብዙሕ ክዛረቡ ዝፈትዉ፣ ህድእ በሉ፣ ብዙሕ ኣይትሸርሸሩ፣ ብዙሕ ከዓ ኣይትሃንጠዩ ከዓ ክብሎም ይደሊ ኢሉ። እዚ መልእኽቲ እዚ ነቶም ኣብ ሊቨርፑል 0-0 ምፍላዩን ኣብ ሃደርስፊልድ እውን 2-1 ምስዓሩን ብትሪ ክነቕፍዎ ዝፈተኑ ክኸውን ዝኽእል ኮይኑ፣ ብግልጺ ካብ ዝነቐፎም ከኣ ብፍላይ ደገፍቲ ማንቸስተር ዩናይትድ እዮም ነይሮም። ኣብ ከባቢ 70 ደቂቕ ደገፍቲ ማንቸስተር ዩናይትድ ኣንቶኒ ማርሻል ተቐይሩ ኣብ ዝኣትወሉ ዝነበረ ኣብ ክንዲ ሉካኩ ራሽፎርድ ምዃኑ ዝወጽእ ዝነበረ ምስ ተዓዘቡ ብውሳነ መሪኖ ከም ዘይተሓጎሱ ዘስምዕ ጉሪምሪም ከስምዑ ከለዉ፣ ጸወታ እናተኻየደ እውን ብገለ ኣጸዋውታ ሉካኩ የቕረምርሙ ከም ዝነበሩ ዝተዓዘበ መሪኖ እዩ። ስለምንታይ ደገፍቲ ንሉካኩ ደገፎም ዘይህብዎ ክገልጽለይ ምደለኹ። ወላ ጎል ኣብ ዘመዝግበሉን ዘየመዝግበሉን ሉካኩ ነታ ጋንታ ልዕሊ ዓቕሙ ዝሰርሕ እዩ። ስለዚ እዚ ኣነ ከየቀየመኒ ተረፈን። ገንዘቦም ከፊሎም ስለ ዝኣተዉ ጥራይ ንሓደ ክውጨጮ ዘይግባእ ተጻዋታይ ክውጭጩ፣ ከም ኣድጊ ንዝሰርሕ ዘሎ ተጻዋታይ ክውጭጩ ቅቡል ኣይኮነን ክብል ቅሬትኡ ገሊጹ። ናብ መስኮት ካሜራ ኣመልኪቱ ኣንጻር ኩሉ ዓለም ንደገፍቲ ሓዊሱ ኣይተዘናጋዕኩም እንዲኹም ወይ ከኣ are you not entertained ብዘስምዕ ኣፍጢጡ ክወጽእ ዝገበሮ ደኣ እንታይ ክትርጎም ይኽእል? ተንታኒ ኩዕሶ እግሪ ስካይ ስፖርት ናይ ቅድም ተኸላኸላይ ማንቸስተር ዩናይትድ ጋሪ ኔቪል ብዛዕባ መሪኖ ክትንትን ከሎ ኣብዚ ክልተ ምኽንያታት ክጥቀስ ይኽእል። እቲ ቀዳማይ ታሪኽ ኮይኑ ሰር ማት ባስብን ሰር ኣሌክስ ፈርጉሰንን ቅድሚ ሕጂ ብወግዒ ካብ ዝብልዎን ዘተግብርዎን ዝነበሩ ማንቸስተር ዩናይትድ ኩሉ ግዜ ከተጥቅዕ ኣለዋ ዝብል እዩ። እዚ ኸኣ ኩሉ ግዜ ኣብ ኣረኣእያ ደገፍቲ ዘሎ ኮይኑ ንመሪኖ ኸኣ ካብ ጸገም ዝፈጥረሉ እዩ። እቲ ካልኣይ ከኣ ካብኡ ብዘይፍለ ኣብ ጎረቤቱን መቐናቕንቱን ማንቸስተር ሲቲ ዘሎ ጓርዲዮላ ዝኽተሎ ዘሎ ጸወታ ሰባት ከም መወዳደሪ ስለ ዝወስድዎ ዝፈጥረሉ ጸገም እዩ። ኣብ ዓሚ መስከረም 2016 ኣንጻር ማንቸስተር ሲቲ ኣብ ዝተጻወተሉ መጥቃዕቲ ብመጥቃዕቲ ክተሓናነቖ ኣብ ዝፈተነሉ ብገፊሕ ተሳዒሩ ከም ዝወጸ ዝዝከር ኮይኑ፣ ካብኡ ንደሓር ከኣ ካብ ሕጂ ንደሓር ኣብ ሜዳይ መጺኡ ከምዚ ክደግመኒ ዘፍቅደሉ የለን ኢሉ ከም ዝሓለነ ርዱእ እዩ። ብዝርድኣንን ቅድሚ ሕጂ ብዘዐወተንን ኣካይዳ ዝኸይድ ዝብል ኣረኣእያ ከም ዘለዎ ከኣ ክንግምት ንኽእል ኢና። ንካሜራ ሹሽ ምባል ከኣ ኣፍኩም ዕጸው፣ እንታይ ይገብር ከም ዘለኹስ እፈልጥ እየ ብምባል ኣብ ዝሓለፈ ሳምንታት ዘይግብኦ ከም ዝተነቕፈ ከስምዕ ይኽእል ድሕሪ ምባል፣ ደገፍቲ ማንቸስተር ዩናይትድ ብዛዕባ ጋንትኦም ከመይ ክትጻወት ከም ዝደልዩ ዘይቅየርን ሓደን መርገጺ ዘለዎም። ኩሉ ግዜ ከተጥቅዕ ኣዘናጋዒ ጸወታ ክትጻወት እዩ። ፈቲንካ ምሟት ይሓይሽ ዝዓይነቱ እዩ ርድኢቶም። በቲ ሓደ ወገን ከኣ ፕሪምየር ሊግ ክዕወት ስለ ዝመጸ ብዝርድኦ ቅድሚ ሕጂ ብዝሰርሓሉ ኣገባብ ነታ ዋንጫ ንኽዓትራ ዕድል ክወሃቦ ኣለዎ። እዚ ግዜ እዚ ማንቸስተር ዩናይትድ ካብቲ ተዳኺማትሉ ዝነበረት ኣብ ላዕሊ ንኽትመጽእ ስለ ዝሕግዝ፣ ዋላ ብዝኾነ ይኹን ዋጋ እንተኾነ ኣነ ብወገነይ ጸገም ዘለዎ ኮይኑ ኣይስምዓንን ኢሉ። ምስ ካልኦት ኣሰልጠንቲ ከወዳድሮም ዝፈተነሉ ከኣ ማውሪሾ ፖቸቲኖን ዮርገን ክሎፕን ከም ናይ ሰሓቢ ኣብ ምጥቃዕ ዘተኮረ ጸወታ ከም ዝኽተሉ ጽቡቕ ሽም እዩ ዘለዎም። ሞሪኖ ከኣ ከም ሜይዌዘር ክንሓስቦ ንኽእል። ሜይዌዘር እንሓንሳብ ከም ኣሰልቻዊ ናይ ምክልኻል ስልቲ ተጠቂሙ መጋጥምቱ ባዕሎም ተዳኺሞም ከም ዝሰዓሩሉ እዩ ዝገብር። ኣንጻር ሊቨርፑል ክሎፕ ብስልቲ ሞሪኖ ሰዓሪሩ ከይወጽእ ብምባል ምሉእ ብምሉእ ከጥቅዕ ከም ዘይመረጸ ርኢናዮ ኢና። ቶተንሃም ከኣ ኣብ ኦልድትራፎርድ ክስዕሩ ከም ዝኽእሉ እምነት ከም ዘይነበሮም ካብ ጸወትኦም ክንርዳእ ንኽእል። እዚ ከኣ ሞሪኖ ኣብ ርእሲ ኣሰልጠንቲ ናይ ምእታው ዘለዎ ሓይሊ እዩ ዘርኢ። ገለ ታክቲክ ተጠቂሙ ነዚ ሓሲብናዮ ዘለና ስልቲ ፋሕ ፋሕ ከብለና ኢሎም ስለ ዝሓስቡ ገና ባዕሎም ጥራይ ክዳኸሙሉ ይገብሮም ኣሎ ማለት እዩ። ስለዚ ኣነ ብርእይቶይ ቁሩብ ክብረትስ ይግብኦ እዩ። ብፍላይ ውጽኢቱ ኣብ ግምት ተእቲና ዝወርዶ ዘሎ ነቐፌታ ዘይፍትሓዊ እዩ ክብል ገሊጹ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ነይሩ። ሰላም።